መስትያት ቤትና። ሰላም፣ ከመይ ጸኒሕኩም ክቡራት ተኸታተልትና? ሎሚ ረፋድ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ ቤት ምኽሪ ሃገሩ ንኤርትራ ዝምልከቱ ዛዕባታት መብርሂ ሂቡ ኣሎ። ንሕጂ ንጉዳይ ውሳነ ዝምልከት ክንርኢ ኢና። ምሳና ጽንሑ። ሚሊየን ፐርሰንት እርግጠኛ ነኝ፣ ኢትዮጵያ ተዘግታ አትኖርም። ማንም ፈለገም አልፈለገም አትኖርም። ንቀይሕ ባሕሪ ብዝምልከት ሓፋሽ ህዝብን ቤት ምኽርን ኣተኲሮም ክርእይዎ ዘለዎም ነገር ኣሎ። ንሕና ናይ ቀይሕ ባሕሪ ጉዳይ ናይ ሕጋዊ፣ ታሪኻዊ፣ መልክዓ ምድራውን ቁጠባውን ሕቶ እዩ ኢልና ኢና ንኣምን። ገለ ገለ እዚ ሕቶ እዚ ጽባሕ እንተዘይተመለሰ ይብሉ። ገለ ኸኣ ጽባሕ ኣነ ምስ መጻኹ እንተዘይተጀመረ ይብል። ክልቲኡ ኣየድልን እዩ። ኢትዮጵያ ቀይሕ ባሕሪ ንኽትስእን ኣስታት 30 ዓመታት ኲናት ከም ዝተኻየደ ትፈልጡ ኢኹም። ብናይ 30 ዓመታት ኲናትን ናይ ብዙሓት ርብርብን እያ ኢትዮጵያ ነዚ ባሕሪ ስኢናቶ። ሕጂ ግን ካልእ 30 ዓመታት የድልያ እዩ ኢለ ኣይሓስብን። ብርግኣት፣ ብዝግታን ብዝርርብን ምኻድ ኣዝዩ ኣገዳሲ እዩ። ክንዲ ዝተዘራረብና ንዘራረብ ግን፣ ክንድቲ ክንስእኖ ዝወሰደልና 30 ዓመታት ንኽንረኽቦ ክንድኡ ክወስደልና ኣለዎ ኢለ ግን ኣይሓስብን። እቲ ግዜ እኹል ስለ ዝኾነ ብዝተረጋግአ መንፈስ ምርኣዩ ኣገዳሲ ይመስለኒ። ህዝብን ቤት ምኽርን ክርእይዎ ዝደሊ ግን ነዚ ሕቶ ክነልዕሎ እንከለና ገለ ገለ ሓጺር ዝኽሪ ወይ ሾርት ሜሞሪ ስለ ዘለዎም ወይ ናይ ሎሚ ጥራሕ ስለ ዝሓስቡ ገለ መዘኻኸሪ ክህቦም። ፈለማ ኢትዮጵያ ቀይሕ ባሕሪ ንኽትስእን መን እዩ ውሳኔ ሂቡ? ካቢነ እዩ ዝኸውን ኢልና ናይ ካቢነ ሰነዳት ምስ ፈተሽና ዝኾነ ክንረክብ ኣይከኣልናን። ካቢነ ኣይፈልጦን እዩ። እሞ ቤት ምኽሪ ከይከውን ወሲንዎ ከይንብል ቤት ምኽሪ ኣይነበረን። ቤት ምኽሪ እውን ነዚ ጉዳይ ኣይፈልጦን እዩ። ህዝቢ ኢትዮጵያ ብረፈረንደም ዝወሰኖ እዩ ከይንብል ከኣ ንሕና እውን ኣብቲ እዋንቲ ኔርና ኢና። ህዝቢ ኢትዮጵያ ዘይወሰኖ፣ ወከልቱ ዘይረኣይዎ፣ እንተወሓደ ፈጻሚ ኣካል ካቢነ ዘይረኣዮ ጉዳይ መን እዩ ወሲንዎ? ምስኣን ዝኣክል ነገር ዝሰኣናሉ መንገዲ ሕጋዊ ጸገማት ከም ዘለዎ ዘርእየና ትካላት ስለ ዘይተሓወስዎ እዩ። ካቢነ ኣይፈልጦን እዩ። ብኸመይ ቀይሕ ባሕሪ ዝኣክል ከም ዝሰኣናዮ ዘረድእ ናይ ሓንቲ ገጽ ወረቐት ዝሓዘ ሰነድ እኳ ክንረክብ ኣይከኣልናን። ስለዚ ህዝቢ፣ ባይቶን ካቢነን ዘይፈልጥዎ ጉዳይ መን ደኣ ወሲንዎ ኢልካ ምሕታት ብኸመይ ጌጋ ሕቶ ክኸውን ይኽእል? እንተሎ ይነገረና። እንተዘየለ ግን ነዚ ብርጭቆ ማይ ኣልዕል ኣቢልካ ከም ምድፋእ ቀሊል ኣይኮነን። ናይ ህልውና ሕቶ እዩ። መን ወሲንዎ እዩ ሕቶና። ኣብዚ ክልተ ጸገማት ኣለዉ። ቀዳማይ ናይ ዝንቡዕ ትረኻ ውጽኢት እዩ። ዝግብኣና ምሕታት ነውሪ ገይሩ ዝሓስብ ኣተሓሳስባ ኣሎ። እዚ ኸኣ ናይቲ ትረኻ ውጽኢት እዩ። ግን ንዓኹም ንመዘኻኸሪ ክኾነኩም፣ ድሕሪ ኲናት ኢትዮ ኤርትራ ዕርቀ ሰላም ምስ ወረደ፣ ፈለማ ኣነ ናብ ኣስመራ ጌሸ፣ ደሓር ናይ ኤርትራ ፕረዚደንት ናብ ኢትዮጵያ ምስ መጸ፣ እቲ ንመጀመርያ እዋን ዝተገብረ መድረኽ ናይ ሚሌንየም ኣዳራሽ መድረኽ እዩ። ሓያሎ ህዝቢ ኣብ ዝተረኽብሉ፣ ብተለቪዥን ብቐጥታ እናተመሓላለፈ፣ ኩልኹም ኣብዚ ዘለኹም ወይ ኣብኡ ኔርኩም ኢኹም ወይ ብዛዕባኡ ሰሚዕኩም ኣለኹም። እንተዘይሰማዕኩም፣ ሕጂ ኸይድኩም ኣብ ዩቱብ ክትርእይዎ ትኽእሉ ኢኹም። እቲ ናይ መጀመርያ ኣኼባና ዓሰብ እዩ ዝብል። ኢሳያስ ብኣካል ኣብ ዘለወሉ መድረኽ ማለት እዩ። ነቶም ዝረሳዕኩምዎ ንምዝኽኻር ኢለ ጥራሕ እየ። ናብ ኤርትራ ኣብ ዝመላለሰሉ ኣስመራ ምስ ረኣኹ፣ ምስ ክቡር ፕረዚደንት ኮይነ ዓሰብ ክኸይድ ይደሊ እየ ኢለ ሓቲተ። ከይደ እውን ነይረ። ኣብ ገምገም ባሕሪ ዓሰብ ኮይንና ምስ ኢሳያስ ዝተዘራረብናዮ እንታይ እዩ ዝብል ነይሩ? ብዛዕባ ወደብ እዩ። ተመሊስኩም ክትርእይዎ ትኽእሉ ኢኹም። ኣበይ? ኣብ ውሽጢ ኤርትራ። ኣብ ናይ ምድማር መጽሓፈይ ብቕሉዕ ንጂኦፖለቲካ ኣልዒለ ንዓሰብ ኣቐሚጠ ቅዳሕ ናብ መራሕቲ ኤርትራ ከም ህያብ መልክዕ ልኢኸሎም እየ። ምስጢር ኣይኮነን፣ ይፈልጥዎ እዮም። ንኹሎም ልኢኸሎም እየ። ካልእ ንስኹም እውን ትፈልጥዎ፣ ቅድሚ 5 6 ዓመታት ሓይሊ ባሕሪ መስሪትና ኢና። ሓይሊ ባሕሪ ዝመስረትናሉ ዕላማ ኣብዚ ኣዳራሽ ንምሕምባስ ኣይኮነን። ስለምንታይ ደቂ ሰባት ነዚ ኩሉ ደማሚሮም ምርኣይ ከም ዝጽገሙ ኣይርድኣንን እዩ። ኢትዮጵያ ቀይሕ ባሕሪ ከም ዘድልያ ለውጢ ቅድሚ ምምጽኡ እውን ንዛረብ ኔርና ኢና። ሽዑ ግን ተሰማዕነት ኣይነበረናን። ናብ ስልጣን ምስ መጻና መዓልቲ ግን እቲ ሕቶ ደው ኣይበለን። እቲ ዝካየድ ዝርርብ ሰላማዊ ክኸውን ኣለዎ። ካብዚ ናብ ዓሰብ ዘእቱ መንገዲ ብወገንና ኣሐዲስናዮ ኢና። ኣሐዲስና ምስ ዛዘምና ግን ሰበ ስልጣን ኤርትራ ጸገማት ኣለና፣ እቲ ወደብ ተዳኺሙ እዩ ዘሎ ኢሎምና። ገለገለ ሰባት እዚ ሕጂ ዘሎ ምፍሕፋሕ ብሓደ ለይቲ ዝመጸ ዝመስሎም ኣለዉ። እቲ ታሪኽ ግን ከምኡ ኣይኮነን። ስለ ዘይንዛረበሉ እዩ። መንገዲ ኣሐዲስና ወዲእና። ብወገን ኤርትራ ወደብ ጸገም ኣለዎ ምስ ተባሃልና፣ ናይ ክልቴና ፈታዊ ንዝኾነ መንግስቲ ለሚንና ጀነሬተርን ክሬንን ብረድኤት ናብ ኤርትራ ከም ዝኣቱ ጌርና ኔርና። እቲ ንብረት ናብ ዓሰብ ምስ በጽሐ ግን መንግስቲ ኤርትራ ኣይደልን ኢሉ መሊስዎ። ሽዑ እዩ እቲ ጉዳይ ተስፋ ከም ዘይብሉ ዝበረሃልና። መንገዲ ሃኒጽና ለሚንና ንብረት ምስ ኣምጻና ድሌት ኣይተራእየን። ልክዕ ከም ሱዳንን ጅቡትን ብናትና ወጻኢታት ናብ ኤርትራ ሓይሊ ክንድቅብ ኢና፣ ጀነሬተር ኣይትጠቐሙ፣ ንሕና ክንህበኩም እንተበልናዮም፣ እስኪ ደሓን ክንሓስበሉ ኢና ኢሎምና። ናብ ከተማ ዓሰብ ምስ ከድኩ ኣቐዲመ እንታይ ኢለኩም ነይረ? ኣብ ኢትዮጵያ ሕጽረት ኣባይቲ ኣሎ። 1.5 ሚልዮን ኣባይቲ ክንሃንጽ ኣለና። ናብ ዓሰብ ምስ ከድኩ ግን ገዛ ኣሎ፣ ማዕጾ እውን ኣሎ፣ ሰብ ግን የለን። እዚ ሓቀኛ ታሪኽ እዩ። ነዛ ከተማ ህይወት ንፍጠረላ፣ ናይ ስራሕ ዕድል ንኽፈተላ ኣብ ዝብል ኣርእስቲ በብእዋኑ ተዘራሪብና ኢና። ብወገን ኤርትራ ብግልጺ እንታይ ምዃኑ ብዘይፈለጥናዮ ምኽንያት ወይ መንገዲ ነዚ ሕቶ መልሲ ምሃብ ቅሩባት ኣይነበሩን። እቶም ኣቐዲምና ከፊትናዮም ዝነበርና ዶባት እውን ትዝክሩ እንተኾይንኩም ሽዑ እዮም ተዓጽዮም። እዞም ዶባት ንስኻትኩም ጸገማት ከም ዘሎ ከይሰማዕኩም ቀዲሞም ዝተዓጽዉ ዶባት እዮም። ህዝቢ ኤርትራ ሕጂ እውን ሓው ህዝቢ እዩ። ምስኪን እዩ። ሃገሩ ገዲፉ ዝስደድ ዘሎ ህዝቢ እዩ ኸኣ። ምስዚ ህዝቢ እዚ ሓቢርና ናይ ምስራሕን ምትሕብባርን ድሌት ኣለና። ብፍጹም ናይ ኲናት ዕላማ የብልናን። ብሕግን ዝርርብን ክፍታሕ ይኽእል እዩ ኢና ንብል። ብዛዕባ እዚ ንብዙሓት ሃገራት ብተናጸል ተዛሪበ እየ። ይዘርዘሩ እንተተባሂሉ ኸኣ ምስ ኣሜሪካ፣ ቻይና፣ ሩስያ፣ ኣውሮጳን ኣፍሪቃን ተዛሪበሉ እየ። ዋንነት ባሕሪ ኢትዮጵያ ዘይተርፍ ስለ ዝኾነ፣ ቅድሚኡ ግን ንዝርርብ ቅሩባት ስለ ዝኾንና፣ በጃኹም ኣብ መንጎና ኣቲኹም ሸምግሉና እሞ መፍትሒ ኣምጽኡልና እውን ኢለዮም እየ። እዚ እዩ ናትና ሕቶ። እወ ደሓን ክንሽምግለኩም ኢና እናበሉ ዘዘናግዑና እንተኾይኖም ግን እቲ ጉዳይ ነዊሕ ዝኸይድ ኣይመስለንን። እወ ኣይመስለንን እዩ። እዚ ንስኻትኩም ወይ ኣነ ስለ ዝደለና ኣይኮነን፣ ብተፈጥሮ እውን ክኸውን ዘይክእል ስለ ዝኾነ እዩ። ብሓደ መዓልቲ ኣይንመልሶን ኢና፣ ብሓደ መዓልቲ ኸኣ ኣይሰኣንናዮን። ተኣሳሲሩ ከም ሕቶ ዝተላዕለ ናይ ውሽጢ ኣጀንዳ ንምሽፋን ድዩ ባሕሪ ዝበሃል ዘሎ ዝብል እዩ። ብርግጽ ከምዚ ዓይነት ዘረባ ብዙሕ እዋን ኤርትራውያን ነጊሮምና እዮም። ስለምንታይ ናብ ቤት ምኽሪ መጺኡ ግን ኣይተረድኣንን። ኢትዮጵያውያን ናይ ዓዶም ጸገም ንምሽፋን እዮም ከምዚ ዝገብሩ ዘለዉ ኢሎም ኤርትራውያን ይዛረቡ እዮም። ሕጂ እቲ ዘረባ ተጠውዩ ኣብዚ ይሰምዖ ኣለኹ። ብዝኾነ ኣብ ኢትዮጵያ ናይ ኣርእስቲ ምጥዋይ ነገር የለን፣ ዘሎ ልምዓት እዩ። ኣብ ኢትዮጵያ ሓቋፊ ናይ ህዝቢ መንግስቲ እዩ ዘሎ። ውጽኢት ከኣ የምጽእ ኣሎ። ብሓያሎ ኣፍሪቃውያን ኣሕዋት ዝቕነኣሉ መንግስቲ እዩ። ስለዚ ምጥምዛዝ ዘይኮነ፣ ሕጋዊ ብዘይኮነ መገዲ ዝሰኣንናዮ ነገር መን ወሲንዎ ዝብል ሕቶ ምሕታት ካብ ጥዕና ዘለዎ ሰብ ዝቐርብ ሕቶ እዩ። እዚ ጉዳይ ብምጥምዛዝ ኣጀንዳ ተራእዩ ትረኸኡ ከይበላሾ፣ ናትኩም ታሪኽ እውን ብኡ ኣቢሉ ከይብለል እንተትሓስብሉ ጽቡቕ እዩ። ንዓይ ዘስግኣኒ እቲ ጉዳይ ምስ ቀንዐ ኢልና ኔርና ከይትብሉ እዩ። ስለዚ ሚልዮን ፐርሰንት ርግጸኛ እየ፣ ዝኾነ ሓይሊ ይፍቶ ይጽላእ ኢትዮጵያ ተዓጽያ ኣይክትነብርን እያ። ክቡራት ተኸታተልቲ መስትያት ቤትና፣ እዚ ክሰምዖ ዝጸናሕኩም ቃል ብቓሉ ካብ ኣምሓርኛ ናብ ትግርኛ ዝተተርጎመ ሎሚ ረፋድ ኣብይ ኣሕመድ ኣብ ቤት ምኽሪ ሃገሩ ካብ ዝመደሮ እዩ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።